ኮሌጅ ስነ ፍልጠት ማይ ነፍሒ ኣብዚ እዋን ርእሱ ክኢሉ ሽዱሽተ ክፍልታት ማለት ስነ ህይወት፣ ስነ ቀመም፣ ስነ ምድሪ፣ ስነ ሕሳብ፣ ፊዚክስን ስታስቲክስን ኣጠቓሊሉ ይርከብ። ኮሌጅ ስነ ፍልጠት ማይ ነፍሒ ኣብ ዝሓለፈ 18 ዓመታት ብጠቕላላ 4441 ተምሃሮ ብዲፕሎማ ቀዳማይን ማስተርስን ዲግሪ ኣመሪቑ እዩ። ኮሌጅ ስነ ፍልጠት ማይ ነፍሒ ቀዳም ዕለት 11 ሓምለ 2026 ኣካዳሚያዊ ትምህርቶም ዘሰላሰሉ ተምሃሮኡ ንመበል 19 ግዜኡ ኣመሪቑ። እዞም 147 ደቂ ኣንስትዮ ዝርከብኦም 300 ተመረቕቲ ተምሃሮ ብሽዱሽተ ዓውድታት ትምህርቲ ብዲግሪ ዝተመረቑ እዮም። ኮሌጅ ስነ ፍልጠት ማይ ነፍሒ ናይዚ ዓመት እዚ በብዓውድታቶም 54 ብስነ ህይወት፣ 70 ብስነ ቀመም፣ 30 ብስነ ምድሪ፣ 59 ብስነ ሕሳብ፣ 44 ብፊዚክስ፣ 43 ብስታስቲክስ ትምህርቶም ዝዛዘሙ ተምሃሮ ኣመሪቑ። ዲን ኮሌጅ ስነ ፍልጠት ማይ ነፍሒ ፕሮፌሰር ገብረ ኣስጎዶም ኣብ ዘስምዖ ቃል፣ ካብቶም ውሑዳት ናይ ናጻ ትምህርቲ ዕድል ዝረኸቡ ከም ምዃኖም መጠን፣ ሕብረተሰቦም ክርድኡን ጸገማቱ ክስከሙን፣ እቲ ዓጢቖሞ ዘለዉ ፍልጠት ኣብ ህንጸት ሃገር ከውዕልዎን ብልጽግቲ መጻኢት ኤርትራ ክሃንጹ ጻዕሮም ክሕይሉን ለበውኡ ኣመሓላሊፉ። Good morning, Your Excellency ኣቶ ተስፋይ ገብረስላሴ, Minister of Land, Water and Environment, designee of His Excellency ኣቶ ኢሳያስ ኣፈወርቂ, Chancellor of Institute of Higher Education and President of the State of Eritrea. Dear Dr. Stefanos, delegate of Dr. Haile Mihzun, Executive Director, National Higher Education and Research Institute, honorable ministers, PFDJ officials, respected religious leaders, high-ranking government officials, dear deans of college, invited guests, and family of graduates, graduands, ladies and gentlemen. First of all, on behalf of Mai Nefhi College of Science, I would like to welcome you all to the ceremony of the 19th commencement and thank you for joining us to celebrate the graduation ceremony. As you all know, human resource development is one of the pillars of the development policies of our country, as it is the basis for the development of competitive public as well as private sectors and hence of modern and advanced economy. To this effect, the government of the state of Eritrea in the last 35 years has hugely invested towards human resource development. This has been manifested in the expansion of the education sector across the country and increase in the number of college students and graduates since independence. ብዝሒ ተመረቕቲ ኮሌጅ ስነ ፍልጠት ማይ ነፍሒ ናይዚ ዓመት ምስ ናይ ዓሚ ክነጻጸር እንከሎ ብ3 ሚእታዊት ዕቤት ኣርእዩ። ብፍላይ ኣብ ብዝሒ ተመረቕቲ ደቂ ኣንስትዮ ኮሌጅ ማይ ነፍሒ በብዓመቱ ዕቤት እናርኣየ ይመጽእ ከም ዘሎ እዮም ጸብጻባት እቲ ኮሌጅ ዘነጽሩ። እዚ ዕቤት ቁጽሪ ደቂ ኣንስትዮ ብቁጽሪ ጥራይ ዘይኮነ ብተወዳዳርነት እውን ይዓቢ ከም ዘሎ እዮም ሰነዳት ዘረጋግጹ። ንኣብነት ኣብ ቀዳማይ እብረ ናይዚ ሒዝናዮ ዘለና ዓመት 58 ሚእታዊት ካብ ካልኣይን ሳልሳይን ዓመት ተምሃሮ 3.25ን ልዕሊኡን ዘመዝገባ ደቂ ኣንስትዮ ምንባረን እቲ ለውጢ ዘንጸባርቕ እዩ። Dear graduates, this day of joy has become a reality because you are putting all efforts to achieve your dreams. You worked hard, managed your time, attended classes regularly, and had confidence, passion, and vision. Your dogged perseverance has paid off. Congratulations. The number of students admitted in second year in the College of Science in 2022 was 421, and it is this batch of students that is graduating today. These graduates are 72% of those admitted. This means in every semester, on average, there was 4.8% attrition or delay in each department. The government of Eritrea is investing heavily in the education sector to produce scholars who can contribute to the improvement of the livelihood of the society. But if the investment is not utilized effectively, there is a waste of resource. Therefore, one of the goals in the strategic plan of the college is to improve the teaching learning process, to boost the performance of the students and thereby reduce the attrition to the lowest possible level without compromising the quality of education and as a result minimize the waste of resources. This can be achieved when all actors join hands to academic success of the students. The college has introduced continuous assessment to keep students busy with their studies. There is a favorable environment for consultations and to study in campus, and extra and remedial classes are also arranged for some students. The purpose is to fill or to bridge the gap. One positive development we observed in this academic year was the number of students in the dean's list. About 25% of the first year students in the first semester of this academic year were in the dean's list and designated as outstanding students. ኮሌጅ ስነ ፍልጠት ማይ ነፍሒ ኣብዚ ኣካዳሚያዊ ዓመት 27 ናይ ዶክትሬት መዓርግ፣ 20 ናይ ማስተርስ ዘለዎም ብቑዓት ደቂ ሃገር መምሃራን፣ ከምኡ ድማ 11 ናይ ዶክትሬት፣ ሸውዓተ ናይ ማስተርስ መዓርግ ዘለዎም ወጻእተኛታት መምሃራን ዓጢቑ እዩ መስርሕ ምምሃርን ምስትምሃርን ኣሰላሲሉ። ብተወሳኺ 22 መምሃራን ኣብ ወጻኢ ሃገር ብዶክትሬትን ማስተሬትን ይስልጥኑ ኣለዉ። Dear parents, I believe this is one of the happiest moments in your life. You have made a huge investment to educate your son or daughter. Your dream has become a reality. However, more is expected to guide and advise the young graduates to be responsible citizens. Dear college staff, this day of joy has become a reality with hard work of the academic and administrative staff of the college. On this occasion, I would like to pass my gratitude to the community of the college for the effort they have put and take this opportunity to request them to pursue their contribution for better success. ወኪል ተመረቕቲ መንእሰይ ኤፌሶን ደሞዝ ብወገኑ ኣብ ዘስምዖ መደረ፣ ብመጀመርታ እንቋዕ ንመበል 19 መመረቕታ ኮሌጅ ስነ ፍልጠት ማይ ነፍሒ ብደሓን መጻእኩም ክብል ይፈቱ። ንተመረቕቲ ድማ እንቋዕ ናብዚ ክቡር ዕለት ኣብጽሓኩም ብምባል ዮሃና ክብሎም ይፈቱ። ዮሃና ተመረቕቲ። ካብዚ ቀጺለ ከም ወኪል ተመረቕቲ ኮይነ ቃል ተመረቕቲ ንኸስምዕ ንዝተዋህበኒ ዕድል እናመስገንኩ ዝተሰማዓኒ ሓበን ክገልጽ ይፈቱ። ኣብ ኩነተ ሰላምን ርግኣትን ኮይንና ትምህርትና ብዝግባእ ተኸታቲልና ናብዚ ደረጃ እዚ ንኽንበጽሕ ዘይትድገም ህይወቶም በጃና ዝወፈዩ ጀጋኑ ሰማእታትና ክብርን ሞጎስን ይኹኖም። ከምኡውን ነቲ ንትምህርቲ ናይ ቀዳምነት ቀዳምነታት ሰሪዑ ብናጻ ክፍሊት ካብ መዋእለ ህጻናት ክሳብዚ ደረጃ እዚ ዘብጽሓና መንግስትና ከየመስገንክዎ ክሓልፍ ኣይደልን። ዝኸበርኩምን ዝኸበርክንን፣ ኣብ ነፍሲ ወከፍ ናይ መስርሕ ምምሃርን ምስትምሃርን ጉዕዞና፣ ነቶም ናይዛ መዓልቲ ዋንጫ ዓወት ክንጭብጥ ዘብቅዑና ክቡራት መምሃራንና፣ ነቶም ደቆም ኣብ ዝለዓለ ደረጃ ትምህርቲ ክበጽሑ ዘይሕለልን ዘይጽንቀቕን ጻዕሪ ዝገበሩ ክቡራት ወለድና፣ ከምኡውን ኣብ ኩሉ ናይ ኮሌጅ መነባብሮና ከም ወለድና ኮይኖም ዝኣለዩና ማሕበረሰብ ኮሌጅ ብስም ተመረቕቲ ከመስግን ይፈቱ። ዓወት ሓባራዊ ዕዮ እዩ። ትምህርቲ ድማ መሰረት ምዕባለን ሃገራዊ ብልጽግናን እዩ። ሎሚ ንቃደሶ ዘለና ዓወት ውጽኢት ሓባራዊ ጻዕሪ መንግስትና፣ ወለድና፣ መምሃራንና እዩ። ንሕና ድማ ሳላቲ ዝተነጽፈልና ባይታ፣ ነቲ ብቐዳማይ ዲግሪ ዝዛዘምናዮ ጉዕዞ ትምህርትና ሎሚ መዓልቲ ናይ መዛዘሚ ወግዓዊ ምረቓ ነልብሶ ኣለና። መመረቕታ ናይ መወዳእታ ምዕራፍ ዘይኮነስ መጀመርታ ናይቲ ካልእ ምዕራፍ ህይወት እዩ። ከምኡውን መመረቕታ ጽምብል ጥራይ ዘይኮነስ ሓላፍነት እዩ። ከምቲ ክቡር ፕረዚደንት ኢሳያስ ኣፈወርቂ ምህናጽ ሃገር መጀመርታን መወዳእታን የብሉን፣ ናይ ኩሉ ወለዶታት ሓላፍነት እዩ ዝበሎ፣ ሓላፍነት ናይታ ብነጻ ዘምሃረትና ሃገርና እዩ። መመረቕታ ደረጃ ጥራይ ዘይኮነስ ሕድሪ እዩ። ሕድሪ ናይቶም ምእንታና ዝሓለፉ ጀጋኑ ሰማእታት። ስለዚ ብጻዕርን ሓድነትን እናተጓዓዝና፣ ልዕሊ ኩሉ ድማ ናይ ስራሕ ሓቦን ዲስፕሊንን ተቐኒትና፣ ነቲ ብግብርን ክልሰ ሓሳብን ዝወሰድናዮ ትምህርቲ ኣብ ህንጸት ሃገርን ሕብረተሰብን ብዘይተጎላባነት ክነውዕሎ ምዃንና ኣብዚ ዕለት መመረቕታና ቃል ንኣቱ ኣለና። ብድጋሜ ነቶም ተመረቕቲ እንቋዕ ኣብቅዓና። ዘለኣለማዊ ዝኽሪ ሰማእታትና። ዓወት ንሓፋሽ። ንኽቡር ፕረዚደንት ሃገር ኤርትራ ኣቶ ኢሳያስ ኣፈወርቂ፣ ቻንስለር ላዕለዎት ትካላት ትምህርትን ምርምርን ወኪሉ ኣብቲ ናይ መመረቕታ ስነ ስርዓት ቃል ዘስምዐ ሚኒስተር መሬትን ማይን ኣከባብን ኣቶ ተስፋይ ገብረስላሴ ካብ ዝበሎ፣ ክቡር ዶክተር እስቲፋኖስ ሃይለማርያም፣ ወኪል ዋና ፈጻሚ ዳይሬክተር ኢንስቲትዩት ላዕለዋይ ትምህርትን ምርምርን ኤርትራ፣ ክቡር ፕሮፌሰር ገብራይ ኣስገዶም፣ ዲን ኮሌጅ ስነ ፍልጠት ማይ ነፍሒ፣ ክቡራትን ክቡራንን ኣባላት ማሕበረሰብ ኣካደምያ፣ ሰበ ስልጣን መንግስቲ፣ ኣዘዝቲ ሰራዊትን ዕዱማትን፣ ከምኡውን ዝኸበርኩምን ዝኸበርክንን ተመረቕቲ። ኣቐዲመ ኣብዚ መበል 19 ዙርያ ስነ ስርዓት ምምራቕ ተምሃሮ ኮሌጅ ስነ ሰብ ማይ ነፍሒ ንምስታፍ እንኳዕ ብደሓን መጻእኩም፣ እንኳዕ ብደሓን ኣራኸበና ክብል እፈቱ። ቀጺለ ንክቡር ፕረሲደንት ሃገረ ኤርትራ ብጻይ ኢሳያስ ኣፈወርቂ፣ ቻንሰለር ትካላት ላዕለዋይ ትምህርትን ምርምርን ወኪለ፣ ንኹሎም እቶም ነዞም ናይ ሎሚ ዓመት ተመረቕቲ ከይተሓለሉ ኮስኪሶም ናብዚ ደረጃ ዘብጽሑ መምህራን ብሓፈሻ፣ ኣውራም ብፍላይን ድማ ንኹሎም ዕዉታት ተመረቕትን ሕቡናት ወለዶምን እንቋዕ ፍረ ጻዕሮም ኣርኣየኩም፣ እንቋዕ ሓጎሰኩም፣ እንቋዕ ሓጎሰና እንክብል ዓብዪ ክብሪ ይስምዓኒ። እተፈተኹምን ተፈተኽንን ተመረቕቲ፣ ከምዚ ሕጂ ወኪልኩም ክብሎ ዝጸንሐ፣ እዚ ምሳኹም ንካፈሎ ዘለና ብሓጎስ ዝተመልአ እዋን ድሙቕ ስነ ስርዓት ምምራቕኩም፣ ሓደ ናይ ትምህርቲ ደረጃ ወዲኡ ምዝዛምኩም ኪኖ ምብሳሩ፣ ኣብ ህይወትኩም ኣዝዩ ኣገዳሲ ናብ ዝኾነ መድረኽ ትሰጋገሩ ምህላውኩም ዝእውጅ እውን እዩ። ኣብቲ እትኣትዎ ሓድሽ መድረኽ ህይወት ምእንቲ ክትዕወቱ፣ ንስራሕ ዘድሊ ብቕዓትን ፍልጠትን ክትድልቡ፣ ኣብ ሕቑፍን ቀጽርን ናይዛ ትሰናበተኩም ዘላ ኮሌጅ፣ ንዓመታት ተጸሚድኩም ዕረፍቲ ዘይስእን ጻዕርን ትግሃትን ዝሓተተ ዕማም ክትፍጽሙ ብሓደ ወገን፣ ምስ መሓዘትኩምን ኣባላት ናይቲ ኮሌጅን ዘሕለፍኩሞ ማሕበራዊ ህይወት ድማ በቲ ካልእ ክትዝክሩ ከለኹም፣ ስምዒታትኩም ብሓጎስን ምድንፋዕን ክፈራረቕ ባህርያዊ እዩ። ብዛዕባ መጻኢ እንተሓሰብኩም እውን ካብኡ ዝፍለ ኣይኮነን። እቲ ሕጂ ኣገዳሲ ትስፉውን ንኹሉ ድሉውን ምዃን እዩ። ከም ኩለን ካልኦት ሃገራት ክንሰርር ዘለና ምርጫ፣ ሃምናን ቀልብናን ንትስፉው መጻኢ ምምዕዳውን ፍልጠት ብዝመሰረቱ ብልሓትን ውሁድን ስራሕ ክውን ንምግባሩ ከይተሓለልካ ምጽዓር እዩ እሞ፣ ብዝቐሰምኩሞ ትምህርትን ዘይሕለል ትግሃትኩምን መጻኢኹምን መጻኢ ሃገርና ትስፉውን ብሩህን ምዃኑ እመኑ፣ ኣይትጠራጠሩ። ኣብ መወዳእታ ከኣ ኣብቲ ኣጋጣሚ ልዑል ነጥቢ፣ ማለት ብመዓርግ፣ ብልዑል መዓርግ፣ ብኣዝዩ ልዑል መዓርግ ዝዛዘሙ ተመረቕቲ በቲ ኮሌጅ ኣፍልጦ ተዋሂብዎም። ምሉእ ስም ናየ ሳልሕ መሓመድ ስዒድ ሳልሕ ይበሃል። ለመጸኮ ምኑ ዞባ ሄኒ፣ ንኡሽ ዞባ ሰሜናዊ ቀይ ባሕሪ፣ ንኡሽ ዞባ ኣፍዓበት፣ ከባቢ ፈልከት፣ ለዓቤኮ ዲባ ቪሌጅ ፈልከት ሊቱ መበቀል ናይ። እቲ መበቀል ናተይ እዚ እዩ። ዝወደእኩሉ ዓውዲ ከኣ ስነ ህይወት ባዮሎጂ፣ ማይኖር ኬሚስትሪ። ኣነ ዲብ ካልኣይ ሰነት ባዮሎጂ ነተን ደሌና፣ ሽውያ ታሕት ለቤላ ነጥቢ ዓላ ግልየ። ዲባ ሕኮቴኮ ለነጥቢ ልወስክ፣ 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 ከባቢ ሰለስ ብጽሑ ሌኮ እዜ። ኢንሻላ ብመጽኣ ለየኒ ለዓል ግልዋስል ምሉእ ትምኒት ናየቱ። ኢንሻላ ብእዝንላህ፣ ኩሉ ሸዓብ ኤሪትርያ፣ ምን ንኡሽ እንተበገስካ ኩሉ ብሄራት እንዳ ኣቴካ ኩሉ ዲብ ዓውዲ ናይ ትምህርቲ ኩሉ እብ ጅህድ ወእብ ኩሉ ሰዒዳና ወእብ ኩሉ ዲብ ሞራል ለሃይባና ሰበት መጽዓና ኩሉ ተዋፋይነት ዮም ንሐመድ ከውግል ሕለፍ ይቀድርኒ። ምስሉ ሄኒ ኢንሻላ ብእዝንላህ፣ ኩሉ ተዋፋይነት ግንሽቀ ዲብ ህሌና ድዮ ዓውዲ ናይ ምሉእ ትምኒት ናየቱ። ስመይ ቤኑር ግርማ ይበሃል። ዝወዳእኩሉ ዓውዲ ኣፕላይድ ማትማቲክስ ማለት እዩ። እሺ፣ ኣነ ኸዓ ስመይ ኣዱላም ግርማ ይበሃል። ዝወዳእኩሉ ዓውዲ እውን ከም ናይ ሓወይ ብዓውዲ ስነ ሕሳብ ማለት እዩ፣ ኣፕላይድ ማተማቲክስ። ሕራይ፣ እስከ ክልቴኹም ኣሕዋት ኢኹም፣ ክልቴኹም ካብ ሓንሳብ ትምረቑ ኣለኹም እሞ እንታይ ይስምዓኩም? ብጣዕሚ ሓጎስና ወሰን የብሉን። መጀመርታ ነዚ ዕድል እዚ ዝፈጠረልና መንግስትና፣ ንኩሎም መማህራንናን ንኹሎም ወለድናን ከመስግን እፈቱ ማለት እዩ። ብምቕጻል ነዚ ዓውዲ እዚ ብምትሕብባር ናይ መማህራንናን ብዓብዩ ከዓ ሓወይ ምሳይ ኣብዛ ዓውዲ እዚኣ ስለ ዝነበረ ብጽቡቕ ዛዚምናዮ ማለት እዩ። ንኹሎም ተመረቕቲ ከዓ እንኳዕ ኣብቅዓኩም ክብል ይፈቱ። ዝፈጥረልና ስምዒት ብጣዕሚ ዓብዪ እዩ ማለት ብዙሕ እውን ኣየጋጥምን እዩ። ብሓንሳብ ዲፓርትመንት ክትውድእ የሕዋት ኮንካ ምሳይ ኮንካ ኣብ ሓደ ዲፓርትመንት ብሓደ ዓውዲ ክትምረቕ ብፍላይ ድማ ኣፕላይድ ማትማቲክስ ምዃኑ ኣዝዩ ዘሕብን ከም ኩሎም ኣሕዋት ኣብ ሓንቲ ዲፓርትመንት ከዓ ስለ ንነጥፍ ኣብ ኩሉ ነገር ንተሓጋገዝ ነርና። ኩሉ ዘድሊ ነገራት ድማ ብሓንሳብ ኮይንና ንሰርሕ ነርና ማለት እዩ። ብዓብዩ እውን ደገፍ ወለድና ኣይተፈለየናን ማለት እዩ። ነዚ ዓውዲ እዚ ንኽንኣትዎ እውን ዓቢ ጦብላሕታ ነርና ማለት እዩ። ኣብኡ ምውዳእና እውን ኣዚና ኢና ሕጉሳት። እወ ጽቡቕ እዩ። በቲ ረብሓታቱ እንድሕር መጺና ብሓፈሻ ከምዚ ዝበልናዮ ኣብቲ ምትሕግጋዝ ክኸውን ከሎ ካልኣይ መንገዲ ከዓኒ ብጣዕሚ ዘሐጉስ እዩ ማለት እዩ። ብዝተፈላለየ ዓውዲ ክትውድእ እኳ ጽቡቕ እንተኾነ ኣብ ሓደ ዓውዲ ኾንካ ክልቴኻ ዕዉታት ክትከውን ከዓኒ ኣዝዩ የሐጉስ። ሽመይ ዘምዘም ሕጉስ ይበሃል። ዲፓርትመንት ዝወዳእኩሉ ማትማቲክስ እዩ። ካብ ዞባ ደቡብ መንደፈራ ኢኻ መጻኢ። እዚ ዓወት እዚ ናይ ስድራ እዩ። ማሲ ብሳላ ስድራ እየ ኣነ ኣብዚ በፂሐ ዘለኹ። ብዙሕ ነገር ኣሕሊፎም ድቃስ ስኢኖም ንዓይ ከምዚ እንዳበሉ እንዳመዓዱ ከም እንዳበሉ ኣብዚ ዘብፅሑኒ ደረጃ ናቶም እዩ እዚ ዓወት እዚ። የቐንየልና ኸ ማሲ ኣብ ካሕሳኹም የውዕለኒ ስድራ እየ ዝብሎም ዝኽእል። መስዋእቲ እኮ ብዙሕ እዩ። ብዙሕ መሰናኸል የጋጥመካ ካብ ድሕሪ ኩሉ ኣብ ሳዋ ካብ መጀመርታ ካብ በይንኻ ኣብ ትቕመጠሉ ካብ ትጅምር ኩሉ ነገራት እቲ ዘሎ መስዋእቲ በዲህካ ናብዚ ደረጃ እዚ ኮፍ ኢልካ ትሓድረሉ ግዜ ነይሩ። ከተፅንዕ ገለ ብዓብዪ ግሩፕ ዲስኬሽን እንዳግበርካ ዲስካስ ትገብረሎም ዲፓርትመንት ኩሉ ብዙሕ ብዙሕ ብድሆታት ኢኻ ትሕልፍ። ንዓይ ዓብ ዓወት እዩ። ዝሓልሞ ነበርኩ ነገር እዚ እዩ ነይሩ። ማሲ ተገደደስ እዛ ጸላም ጋውንን ቆቢዕ ናይ ሰብ እዚኣ ክረአ እንደ ደሊ ነይረ እስኻ በፂሐ እያ። ፍሉይ ስምዒት ኢኻ ዝስምዓኒ። ዓብ ዓወት እዩ። ኣነ ስመይ ናኦድ ኣኽሊሉ ይበሃል። ብዓውዲ ፊዚክስ ወዲኤ ማለት እዩ 4 ዓመት ካብ ዓሰብ ከተማ ዓሰብ ከዓ መፅየ። ኣብዚ ኮሌጅ እዚ ልዕሊ ኩሉ እቲ ትኸስቦ ነገር እቲ ብዙሓት ሰባት ትረክብ፣ ናይ ብዙሓት ሰባት ባህሪ ተፅንዕ፣ ገለ ብዙሕ ኣሎ። እቲ ኣብ ህይወትካን ኣብ ናትካ ሳይኮሎጂን ኣብ ናትካ ህይወት ጉዕዞ ዝሕግዘካ ነገራት ኣሎ። ኣብ ርእሲኡ ግን ኮ ካሪኩላር ኣክቲቪቲ ንኣብነት ኣብ ዓውደ ሙዚቃ እየ 4 ዓመት ዝነጥፍ ነይረ። በዚ ዓውደ ፊዚክስ እናተምሃርኩ ኣብ ዓውደ ሙዚቃ ከዓ ይነጥፍ ነይረ ኣብዚ ኮሌጅ እዚ ማለት እዩ። ስለዚ ብፍላይ ኣብቲ ዓውደ ሙዚቃ ዝቐሰምኮ ብዙሕ ነገራት ኣሎ ማለት እዩ። ብዓብዩ ከዓ እዛ ናይ ግራጁዌሽን ደርፍታት ገለ ከዓ ነዞም ተመራቆ ከም መዘከርታ ኢልና ዘደለናያ እያ፣ ሰሚዕኹምዋ ትኾኑ ማለት እዩ። ፅቡቅ። ውፅኢት ናቱ እዩ ማለት እዩ። እቲ ሓሳብ ካብ መጀመርታ ካብ መፈለምታ እኮ ከም ቅድሚኡ ስራሕ ሰሪሕና ነርና እንዲና ናይ ሃገር ቪድዮ ዘርጊሕና ነርና ናይ ሃገራዊ ማለት እዩ። ሕጂ ኣብዚኣ ከም ክሪው ዝነበርና ማለት እዩ። ኣብ ናይ ሙዚቃስ ኣብቲ ሙዚቃ ከም ክሪው ዝነበርና ኢና እቶም ሰባት ኣነን እቲ ብፃየይ ደራፋይ ኤፌሶን ደሞዝ ማለት እዩ። ሕጂ እቲ ሓሳብ ክነበግሳ ከለና ብሓፈሻ ንተመራቆ ነቶም ናህና ባች ከመይ መዘከርታ ግዜያዊት ከዓ ስለ ዝኾነት ኣብ ምሻሎ መዘከርታ ትኾነልካ እያ። እታ ሓሳብ እቲኣ ቅድሚ ሰሙን ገለ መታት ኣቢላ ትወስድ እያ። ብጀማል ኢብራሂም ጃሚስ እያ ግጥምን ዜማን ተገጢማ ማለት ተዘይማ። ምስ ተዋህበትና ኸ ናይ ሰሙን ዕድል ነይራትና። ኣብታ ሰሙን ከዓ ኣፅኒዕና መሊእናዮ ማለት እዩ። ኣይ ሆፕ ጥዕምቲ ዜማ ትኸውን ተሰሚዕኹማ ተኾንኩም ማለት እዩ። ኣነ ምልእተ ጸጋ መንግስታዊ ይበሃል። ወላዲት እየ ንናኦድ ኣኽሊሉ ማለት እዩ። ናኦድ ካብ ብጅምር ኣትሒዙ መቸም ጠባይ ይኹን ብትምህርቱ ኩሉ ንኡድ እዩ፣ በቃ ንኡድ። እንሻላ ከምታ ሽሙስ ንኡድ እዩ። ዝኾነ ግን ኣብዚ ደረጃ ዝበፂሑ ኣነ ክሪኦ ከለኹ ከም ወላዲት ብጣዕሚ ሕጎስ። ዝተረፈ ከዓ ነቶም ኣሕዋቱ ኣርኣያን እዞም ዘለዉ ንኣሽቱ ኣርኣያ ኮይኑ እሶም እውን ናቱ እግሪ እግሪ ስዒቦም ኣብዚ ደረጃ እዚ ክበፅሑ ከዓ ሰናይ ትምኒተይ ማለት እዩ። ንሕና ሕጂ ከምቲ ተራ ወላዲ ዝገብሮ እንዲና ጌርና ንብል፣ ግን እቲ ናቱ ሓገዝ ውላድ እንተዘይሓጊዝካ ትርጉም እንዲ ዘይብሉ። ሕጂ ንሕና ንከታተሎም፣ ነእትዎም፣ ነውፅኦም፣ ብዙሕ ነገራት ንገብሮም ኣለዎም ከም ወለዲ ማለት እዩ። እቲ ናቱ ግን ኣይግለፅን እዩ ማለት ሕራይ ማማ ሕራይ ባባ ኢልካ ዝኸይድ ወላዲ ውሉድ እዩ በቃ። ነዚ ንክንዕወ ዝገበረና ከዓ ናቱ ደገፍ ንሕና ከም ተራ ወላዲ ዝገብሮ ኢና ጌርናሉ። እሱ ግን ደጊፍና ኣብዚ ኣብፂሕና። ዝኾነ በቃ ሓጎሰይ ወሰን የብሉን ኣነ ኣብዚ ደረጃ እዚ ምብፅሑ። ኣነ ወላዲ እየ። ኣኽሊሉ ዘሙይ ተኽለኣብ ይበሃል። ኣብ ዓሰብ እየ ዝነብር። ከም ዝኾነ ወላዲ ውላድካ ኣብቲ ዝደልዮ ደረጃ ንኽበፅሕ ከም ዝኾነ ወላዲ ጻዕሪ ኣካይደ ድማ ተዓዊተ። ንሱ ድማ ህዝብን መንግስትን ኣምሂሩ ኣብዚ ደረጃ ስለ ዘብጽሖ፣ ንህዝብን መንግስትን ድማ ዘይተሓለለ ጻዕሪ ገይሩ ዝያዳ ከበርክትን ክሕግዝን ክድግፍን ከም ዘለዎ እየ ዘተሓሳስቦ ማለት እዩ። ሽመይ ሚካል ተስፋኣለም እበሃል። ዝወዳእኩሉ ዓውዲ ትምህርቲ ስነ ሕሳብ እዩ። ናይ ግሬድ ዲስቲንክሽን ወዲኤ ማለት እዩ። ኩሙላቲቭ GPA 3.67። ዝመጻእኩሉ ቦታ ኣስመራ። መጀመርታ እቲ ዝስማዓና ሓጎስ እዩ፣ ካልኣይ ከኣ ስድራይ ስለ ዘኹራዕኩ ልዕሊኡ ሓጎስ ዝስማዓና ማለት እዩ። በቲ ዝሰራሕኩሉ ዓውዲ ብስነ ሕሳብ ማለት እዩ። ሕጂ ወዲኤ ኣለኹ ትምህርቲ፣ ንህዝበይ ሃገረይ ድማ ብዝተኻለኒ መጠን ከገልግል እየ። ናብ ዝበጻሕክዎ ደረጃ መጀመርታ 4 ዓመት ተማሂረ። 4 ዓመት ስነ ሕሳብ ማትስ ቀሊል ኣይኮነን ማለት እዩ። ካልኣይቲ ክሬዲት ክህቦ ደሊ ስድራ እዩ። ነቦይ ጎይትኦም ርእሶም፣ ነደይ ልቻ ጎይትኦም፣ ንኹሎም ነዚኦም ትርእይዎም ዘለኹም ኣሕዋተይ፣ ነኮታተይ ኩሎም ኣብ ደገ ዘለዉ፣ ንኹሎም ከመስግኖም እደሊ። ብዓብዩ ድማ ንኣምላኽ ናብዚ ዘብጽሓኒ ማለት እዩ። ኣብ መወዳእታ ንመንግስተይን ሃገረይን ከመስግን እደሊ። መጀመርያ ጎይትኦም ርእሶም እበሃል። ሚካል ጓለይ ኣብዚ ምብጽሓ ብጣዕሚ ሓበን ዝስምዓኒ፣ ብጣዕሚ እየ ዝሕጎስ። ምኽንያቱ ዝሓረሰ ዝዘርአ ይሓፍስ። ከምዚ ናታ ድማ ዘምሃረ፣ ዝቐለበ፣ ዝኸደነ ኸኣ እዚ ጸጋ እዚ ይርኢ። እዚ ጸጋ እዚ ማንም ኣይረኽቦን እዩ። ዝጸዓረን ተማህረን እዩ ዝረኽቦ። ኣነ ኸኣ በዚ ናታ ሕቡን እየ፣ ንምሉእ ስድራ ቤት ዘይኮነስ ንምሉእ መንግስቲ እያ የሐጒሳቶ። ምኽንያቱ እዛ ቆልዓ እዚኣ ንመንግስታ ከምቲ ዝገበረላ፣ ከምቲ ዝደኸመላ፣ ከምቲ ዝጸዓረላ ከነመስግኖ ይግብኣና። እሳ ኸኣኒ እዚ ተማሂራቶ ደላ ኸኣ ብምሉእ ሕልናኣ ኸኣ ከምቲ ክትብሎ ዝጸንሐት ንመንግስታ ብጽቡቕ ከተገልግል ከኣ ንምነዮ ንኣምላኽ።